أزي زخبرة بلستد بلستة مهاريت كم أون بلستي بوهذا نستيتي أفت مجمرة أوان بتليفون استراخبنا له بنبعث تسنيك كابل سنة كو حزيت عزيبة أبز حج أوان جن نت نبعثتي بخمي بتفعت بمقيار أم نفسها تخرت مبارك وتا ملؤ كم زقيرت عنا يلوم فيديو إن ريوك خونيو مباركس إز فيديو زي نوزحات سبات مدحانيت كخون سلا دخل حيراكم شير عن مقبار أي تحمق يخون بقاتها نبنا يلوم فيديو قبلكم يسمع هذا تحفتي جنسية ኣብ ሂወት እንታይ ካልእ ተማሂረ ቀዳማይ ማለት እስኻ ኢኻ እቲ መንገዲ ርኢኻ ንበር ኣብቲ ፀለድ መለል ዝብልዎ ዝነበርኩስ ኣይርዳእኒ ነይሩ ቃላት በቃ ሓይሊ ከም ዘለዎምስ ኣብ ሂወተይ ይረአዩ ማለት እዩ እቲ ቀደም ወላ ብህልኽ ደ ወላ ብሕርቃ እንደውፅኦም ቃላት ከም እንታይ እስከ ነይርኒ ወላ ሓሪቐሲ ንነፍሰይ ሕማቅ ተመኒየላ ኣይፈልጥኒ ኣብ ድኾነ ነገር ክበፅሕ እቲ ዝደልዮ ማለት እዩ ይብል ነይረ ኣብ ቅድሚ ኣምላኽ ብለካ ኣለኹ ኩሉ እቲ ዝደልዮስ በቃ በፂሐዮ እቲ ዝደልዮ ረኺበዮ ይገርመኒ እዩ ሓንሳብሲ ሓንሳብ ቃላት ማዕረ ክንድምንታይ እዮም በቃ ምሽ ትንጥቀመሉ ቃላት ናይ ብሓቂ ኢምፖርታንት ምዃኑስ ኣብ ሂወት ይረአዮ ማለት እዩ ምክንያቱ ነዚ ጀሚር የደለኹ መንገዲ ንክጅምርሲ በቃ ኣይከውን እዩ ኖ ክገብር ኣይክእልኒ ምሻሎ ንዓይሲ በቃ ነዞም ኣሜሪካውያን ጥራይ ዝምልከት ኮይኑ ይስማዓኒ ነይሩ ከም ካልኣይ ዜጋስ ነፍሰይ ብጣዕሚ እየ ትሒተ ድርኢ ነይረ ልዕሊ ኩሉ ከዓ ኣብዚ እንታይ ቢልድ ገይረ ተይልካኒ ኮንፊደንስ ኣይ ካልእ ሓወይ ኮንፊደንስ በቃ ኣይደን ኖ ከምዚ ኣብዛ ዓዲ ሕጂ ብፍላይ ማለት እዩ ከምዚ ኣብዛ ውሽጠይ ስገርመኒ ከምዚ ልክዕ ኣብዛ ዓዲ ተወሊደ ደዓበኹ ከምኡ እዩ ድመስለኒ ንወላ ሓደ እየ ደይፈርሕ በቃ ንወላ ሓደ በቃ ሕጂ ድኾነ ነገር ሓቲተ ኣይስእኒ መልሲ ኩሉ እቲ መንገዲ ዓወት ድበሃል ረኺበዮ በቃ ኣብ ካይዳይ መንገደይ እቲ ኩሉ ንዓይ ድመሃርካነ ማለት እዩ እቲ ናተይ ሩቲን ብጣዕሚ በቃ ስነ ስርዓት ዘለዎ ዲሲፕሊን ገይረ ብነፍሰይ ማለት እዩ ብጣዕሚ ሻለካ ንጎ ተሲእ እንታይ ክገብር ደለኒ ከመስግን ኣለኒ ነታ መዓልቲ ተዋሂባትኒ ከመስግኖ ኣለኒ ኣምላኽ ተሲእ ከዓ በቃ ተሲእስ ከምዚኣ ስለ ዝገበርካኒ ዝሃብካኒ ኣምላኽ ይፅሕፍ በቃ ከምዚ ኩሉ ከዓ ይፅሕፎ በቃ ሕጂ ትምህርቲ ጀሚሮ ኣለኹ ኣብ ከምዚ ፈተና ከም ዘለኒ ክሓልፍ እየ እዋ ሓሊፈ እየ በቃ ክምረቕ እየ ከዓ ከምዚ ገይርካ በቃ ኤግዛምፕል ናይ ደቂ ክኸውን እየ ገለ ኣብ ቅድሚ ኣምላኽ ካልእ ሓወይ በቃ ፈተና ገለ ቀኒና ኣይደኖ ምሽ ከምዚ ክተርፍ ኢለ ኣይሓስቦን እንዴ ወላ ሓንቲ ኦሬዲ ሕጅስ ወላ ዶክተር ከም ትኸውን ሲኣምን እየ በቃ ኣብ ሓንጎልካስ እቲ ቀንዲ ናትካ ማይንድ ምእማን እዩ በቃ ክገብር እየ ተይልካ ክትገብር ኢኻ ምክንያቱ ተፅንዕ ትሓልፍ ትዊት ሓቂ ክገብር እየ ተይልካ ማለት እዩ ሕጂ ብግርም ኢሉኒ ወላ ቴስት ገለን ሰምፃኽስ ኣይደኖ በቃ እቲ ናትና ሌቨልስ 5 እዩ ነይሩ ሕጅስ 3.5 ኣምፂኺ ምሕረት ምስ በለትንስ በቃ እንድዕ ኣምላኽ ሲ ካልእ ሓወይ ኣይደኖ በቃ እንድዒ ናይ ብሓቂ ከምዚ ካልኣይ ግዜ ተፈጠርኩ ኢማጅን ሰለስተ ቆልዑት ኣለውኒ ምስኦም እየ ድመሃር ስራሕ ሰሪሐ ምሽ ኣምላኽ ሲ መዓረ ክንድምንታይ ንዓይ ፀጋ ሂብን ኣሎ ንዚ ኩሉ ማነጅ ንክገብር ማለት እዩ እዚ ከዓ ኩሉ ግዜ እንድሕር ናይ ብሓቂ ንኣምላኽ ምስኡ ኮንታክት ጌርካ ናይ ብሓቂ ዝምድናይ ምስ ኣምላኽ ምስ ገበርኩ ካልእ ደይ ዕድመ ንዓኻ ማለት እዩ እንድዒ ኣይደኖ በቃ ወላ ምስ ሰብኣይ ገር ጨውጨው ድብል ነበርኩ ነገራት ዘይሕርቁኒ ድኾነ ሰብ ገለስ በቃ ደይሕርቐኒ ኮይ ወላ ሰብ ሕጂ ኖ ተይልንስ ኣይሓርቕኒ በቃ ኦፍኮርስ ሰብ ናቱ መብቲ እዩ ምሻሎ ኖ ምባልቲ ከምዚ ከውፅኦ ይሕፍረኒ ነይሩ ቀደም ዋ ከመይ ገይረኒ ሰብ ሕጂ ግን በቃ ይኽእል ተኮይነ ይኽእል ወላ ሰብኣይ ብቐደማይ ስዋ ኣትኮሞ ኣይበሃል ንስ ኖ ድሕር ደይክእሎ ንዓይ ውሽጠይ እየ ትሰምዕ ምስ በልኮስ ወስኺ ተቐይርኪ ኢኺ ኮምፕሊት ኢልኒ ናይ ብሓቂ ከዓ ተቐይረካ ድትሓወይ በቃ ብሩቲን ድኸይድ ኣሕስበልካኒ ከምዚ ጅም ሰርሕ ገለ ኣይብለካኒ ግን ኣብ ገዛይ ትሬድ ማርክ ኣላትኒ በቃ 30 ሚኒት ኣብ ገዛይ ኮይነ ምክንያቱ ክወፅእ ግዜ እውን ስለዘይብለይ ምስቲ ዘለኒ ኩነታት ገለ እቲ በቃ እቲ መፅሓፍ ሜዲቴሽን ምሽ ኣነ ደቀይ ሕጂ ማሚ ናሃና ዲያርስ ተወዲኡ እንታይ ክትገዝእልና ሕጂ ኸ ገለብሉኒ ወላ ኣነ ጥራይ ደይኮንኩስ ደቀይ ተቐይሮም ወላ ሕጂ ሰብኣይ ወላ ኮምፕሊትሊ ኣይቀየር ግን ኣብቲ ናተይ ኣብ ደቀይ ክሰርሕ ጀሚረ ኣብ ነፍሰይ ክሰርሕ በቃ ትኩረት እቲ ናተይ ፎካሲ ኣብ ነፍሰይ ምስኮነ ካልእ ደይ ምሽ ናተይ ውፅኢት ናይ ደቀይ ውፅኢት ኩሉ ትናቶም ለበል ማስ ቀደም ዓበድ በደ ድብል ነይረን በቲ ዘዕለልኩኻ ሞስቲ ሰብ ተፀዊዕንስ ይሃዲ ይኸይድ ነይረ ንዕና ሻይንስተ ኦኬ ይብል ነይረ ኣብ ቅድሚ ኣምላኽ 2024 እንደ ምሳኻ ተራኺበ ካብዚ 2024 ዝጀመርክዎ ሲ ኣብ ቅድሚ ኣምላኽ የድብለኩም ምስክር ምሻሎ በቃ ደቀይ ኩሉ ናቶም እቲ ናቶም ለቨልሲ ብሙሉእ ማለት እዩ ካብ ላስት ይር ክሳብ ሕጂ ካልኣይ ዓመት ኮይኑሎ ኩሎም ኤኤም ደምፁ ብስነ ስርዓት እየ ድኸይድ በቃ ከምዚ ሸለል ኣይብልኒ በቃ ነዚ ኩሉ ክትገብር ድኸኣለ ግን
ኣምላኽ እንድዩ ኣብ ትሕቲ ኣምላኽ ከዓ ንዓኻ ይኽለይ እታ ኡይ ድበል ኩላ መዓልትስ ኣፍታ ፌስቡክ ዚ ንዓኻ ረኺበ እያ ካልእ ንዓኻ ረኺበ ድዒ I don't know ኣነ ቃላት እዩ ዘይብለይ ካልእ ሓወይ እግዚኣብሔር ናብዛ ክላስ ደንፃኒ ካልእ ብዙሕ ክላስ ኣይወሰድኩን ኣብዚኣ ክላስ ወሲደ ግን ኩሉ ክብሪ ንኣምላኽ ካብ ዝለዓለ ከብለ amazing amazing ዝጀመርክዎ ስራሕ ኣሎ እሱ ከዓ ሆፍሊ ዳሓነ እሱ ኣብ መጨረሻ ክነግረካ እየ በቃ ከምዚ ምሻለካስ ከምኡ ክገብር ምኽኣለይ ገለስ ብውሽጢ ክረኽበካ ብዙሕ ፈቲና ኣጋጣሚ ረኸብኩካ ነበር በቃ ድዒ ኣነ በቃ ሓደ ዓብ ነገር ይገብር ኣለኹ ሆፍሊ amazing ከምዚ እታ ጉዳይ ኣብ መሸጣ ዲ ከቕርባ ገለ ድሓን ሆፍሊ ከም ፍቓድ ኣምላኽ ግን ብዙሕ ፕሮሰስ ኣለዎ እግዚኣብሔር ግን ነዚ ኸማን ስለ ክገብር ደኸኣለኒ በቃ ክብሪ ንዕኡ ልዕሊ ኩሉ በቃ ኣብዚ ገዛ ድምሃርካኒ ምስ ኣምላኸይ ኣራኺብካኒ ሂወተይ ንክገብር ፎካስ ኣብ ነፍሰይ ክገብር ስለ ዝምሃርካኒ ካልእ ደይ ኣብቲ ዝጀመርካዮ ሂወት ምስ መፃምድትኻ ልዕሊ ትስኻ ንዓና ትምነየልና እግዚኣብሔር ኣዕዚዙ ንዓኻ ይባርኸካ ብውሉድካ ተሓጎስ ትድራኻ ከዓ በቃ እንድዒ ንዓኻ ስለ ዝወለዱልናስ ቴንኪዩ ካልእ ደይ thank you so much ክብረት ሃበለይ ማሕረት ሓፍተይ I don't know ብዛዕባ ልቢ ምስጋና ይመልእ ኢሉ ኣሎ it's not easy ምናልባት ማሕረት ሓፍተይ ደይፈልጣ ይፈልጣ actually እና ግን ኣብ ክላስ ከመይ ምሕረት ነራ ሕጂ ከንቲ ዓይነት ምሕረት ኣላ ኣነ እንድዒ ሰብ ይቕየር እሞ ከም ናይ ምሕረት ሓፍተይ ግን ይድንፅወኒ ሓደ ግዜ እሞ ኢትስ ኣሜዚንግ ምክንያቱ ብቅርበትን ፅቡቅ ገይረ ኣብ ክላስና እውን ስለ ዝረኣኽዋ actually ነዊሕ ሰዓታትን ሓደ ሓደ ግዜ ንወስድ ስለ ዝነበርና ማለት ኣነ ሓንቲ በቃ ኩሉ ግዜ ድብላ ነበርኩ ነገር ኣብ ነፍሲ ጥራይ ክትኩረ ትገበረ ከምዚ ስራሕ ዳ እምበር ትግበር ዳ እምበር ኩሉ ነገር ክቅየር ኢቨን ብዙሕ ነገራት ብውሽጢ ንባሃሎ ማለት እዩ ከምዚ ኮይኑ ክሪኦ ከሎ ከዓኒ ብጣዕሚ ኣዝዩ ደስ ይብለኒ ኢትስ ኣሜዚንግ ምሕረት ሓፍተይ ይሕሰቦ 3 ቆልዑት ኣለውኒ ትብል ኣላ ደላቶ ኣሜሪካ እዩ ቀሊል ሃገር ኣይኮነን ስደት ኢልና ነማርር ገለ ንብሎ ገለ ከመይ ተወፅላ ንሳ ሕሰቦ ይኹም ጋለ ስተይት እያ ሓዳር ቀሊል ኣይኮነን ከምዚ ትብለና 3 ቆልዑ ሒዝካ ትምህርቲ እንዳተማሃርካ ሕጂ እየ ጀሚረ ትብለና ኣላ በዚ ገለ ፕሮጀክት ተብል ኣላ 3.5 ኣምፂኣ እንታይ ኢና ሞ ክንብል ናይ ፈጣሪ ፀጋ እንተዘይሃልዮሲ ካበይ ይመፅእ ዝኽእሉ ነገር እዚ ግን በቃ ፈጣሪ ኩሉ ነገር ክሰርሑ ይትገልፈሉን ኢኻ ንስኻ እዩ ስራሕካ ክትሰርሕ ደለካ ስራሕካ ከመይ ጌርካ ክትሰርሕ ከም ደለካ እንተደኣ ተረዲእካ እዛ ንገብራ ዘለና ነገር እንተደኣ ፈሊጥካ ከዓኒ በቃ ብድሕሪ ስራሕካ ትፍፅም ብድሕሪኡ ፈጣሪካ ቃሉ ይፍፅም ዳስት በቃ ክልብ so this is beautiful ብጣዕሚ ኣዝዩ ደስ ይብለኒ ምሕረት ሓፍተይ ሓደ ግዜ ፍለይ ሞ ፅቡቅ ጌርኪ ሓንቲ ሴሽን ክንፈኪ ኢና ስለዚ ኣነ ንስኽ ንላ ተኻፊልና ልክዕ ከምታ ሰላማዊት ሓፍተይ ዝነበረታ ብቐዳማ ምክንያቱ ካብ ብዙሓት ኣነ እውን ክንመሃር ስለ ዝደሊ ካባኹም ኢትስ ኣሜዚንግ ምክንያቱ ሓንቲ ቃል ናትኪ ደፊኦሞ 2 ሰዓታት ናተይ ክላስ ሓንቲ ቃል ናትኪ ግን ፓወር ትኾና ሓፍትና ብዝላ እያ እዚ ኣለኹ ከምዚ ነይረ ሞ እዚ ኮይኑ እዚ ነገራት ተፈጢሩ ከምዚ ኣሎ እቲ ኣሎ እንተረኣይልክን ኢትስ ሪል ላይፍ ዝኾነ ቴስቲሞኒ ኢትስ ኣሜዚንግ ኣነ ዝፈልጦ ስቃይኪ ኣነ ዝፈልጦ ንብዓትኪ ምሕረት ሓፍተይ ከምዚ ኢሉ ብደስታ ብስሓቅ ብፍሽኽታ ብብርሃን ተቐይሩ ክሪአን ከለኹ ግን ኣይ ዶንት ኖ ብጣዕሚ ወሪርን ዘይፈልጥ ስምዒታት እዩ ዝወርድና ዓይውን ደስ ይብለኒ ብጣዕሚ so that's why ከዓኒ I love to do this በቃ እዚ ነገር ደስ ትብለኒ ከተግብረካ ብኸምኡ መንገዲ እሞ በቃ ንበረልና ምሕረት ሓፍተይ ዕድመ ጥዕና ናሃብኪ ቴንክ ዩ ካልእ ደይ ውፅኢት ናትካ እዩ በዓል ቤትኪ ምስ ኩሎም ከዓ ሰላም ንብል እዩ ቴንክ ዩ ሶ ማች ቴንክ ዩ ካልእ ደይ ቴንክ ዩ yeah and every day ከዓኒ ኩሉ ግዜ ከዓ ኣላ መወዳእታ ገለ ከይበለት ከይመስገነት ገለ ነገር ከይበለት ዝኾነ ነገር ንዓኸምን ከይእተው ክላስ ከም ዝግበሩ ትግበሩ ከምዚ እቲ ከይበለትካ ኣይትወፅን እያ ዝኾነ ተሰማማዓይ ነገር ሃሊ ይኮነ ኢቨን ትሰምዑ ኣለኹም ኮንታክት ምግባር ንዓኻ ውሽጢ ክረኸብካ ይከኣል ኢላትኒ ማርቲ ሓፍተይ ኦልሬዲ ትሕዞ ስለ ዘላ ቁርባን ስራሕ ብለን ስለ ዘሎ ምሕረት ሓፍተይ ያብል ኮንታክት እየ ኮንታክት ገፍረክ እየ በዓለ ቴንክ ዩ ካልእ ደይ ቴንክ ዩ ዝያደ ቴንክ ዩ ኩላትኩም ከዓ ስለ ዝረኣኹም እምበኣርከስ ናይ ሎም ቪድዮ ነዚ ክትዕዘብዎ ፀናሕኩም ንመስል ካብ ምሕረት ሓፍተይ ብዙሕ ጥበብ ቀሲምኩም ክትኮኑ ተስፋ ይገብር ንሕና እውን ልክዕ ከም ምሕረት ሓፍተይ ሂወትና ንምቕያር ንውስነሉ ግዜ ሕጂ እዩ እዚ ንምትግባር ዝሕግዘና ኣብዛ ሓዳሽ ዓመት ድማ ሓድሽ መንነት ብምህናት ሓድሽ ዝኾነ ለውጢ ንክነካይ ዘኽእለና ንክልተ ወርሒ ዝካየድ ሱርበት ተኻለውጥ ንኩለንትና ዕብየት ዝተሰመየ ኦንላይን ስልጠና ኣዳዲናልኩም ኣለና ኣብዚ ስልጠና እዚ ብምስታፍ ድማ ሂወትኩም ንክትቅይሩ ንኩላትኩም ጀባእ ንብለኩም ኣብዚ ታሕቲ ዘሎ ናይ ዋትስኣፕ ናምበር ብምጥቃም ድማ ሕጂ ወሲንኩም ንክትምዝገቡን ኣብዛ ሓዳሽ ዓመት ድማ ሓድሽ መንነት ንክትሃንፁን ጀባእ ንብለኩም ኣብ ክላስ ንራኸበና ሰናይ ግዜ